كامش ناي فاميلي وين فضل عرفت كلنا نهمنا وحدات بجو حزبنا عبيك عبستات عدل صدقنا كان خعبت فلتات كانت يدينا نوران ممكات انت بكيسا نغلو تعقوف كتسقن كتك كسانا نعلوف ما انت بكيسا نغلو تعقوف بغلتو كل قصاته كمنا يا دماتن نغلو تترنا تنكتاته بايتا ولدونا أمازن الصادق حلنا نكدو أمازن نكدو سلام كلكم معاد كينكم مدمنا مدماتن تكاتاتلو كبرات تعزق ستنا كمي يالهم كمي كنيهم يغريتا قرب طفي إلنا كمينا قنينا كمون دمجيلنا أتنا لنا لهم مشت كم تلمود نحبة سبنان دتأكم عرستي في زينا نمتزق لو مشت كا وانا وزقنا عرستي كم تنفلتو عبنا عد إنجليز ناي مرجع لهمو بزعبا مرجع من عد إنجليز انتاي خي تغمتاتو بزبل لو مشت بحادقنا نسينا كميك أنيكم أحوات كم يلهم قاعد حمد أخا دكتور سامسون سلامينا كميك أنيخي عزبتنا خا كميك أنيوم كان زياب استزلو ميشم لو مشت بزعباناي مرجع عينا هنا مسي سيساي حفتنا تتعدسون بدحريت آلو زبانة توسعن زلو كملسونا يوم اسكا نمأتوي كخون بزعبا مرجع نعد إنجليز وانا وزلو اسكا قرب بحصرا بالكا قلزلنا ثانك يو سلامينا بحفشا بعد انجليز زي مرجع يا اتلو ابزي ورحي شوعاته على اربعته عاد انجليز حدش منغست تمرص يا مالتي تزنبره منغست غيزو قريب كيلو جي بزيت جنرال الكشن وي تحفشاو مرجع زبحال حدش منغستي كتكاليو مالتي اجي بحفشا ذا حدش منغست قنبل كلناتني عاد انجليز هاوس اوف كومنز دبلو to House of Commons ማለት ቶም ኤምፒ ንብሎ ወይ member of parliament ወይ ከዓ ኣባላት ባይቶ ብትግርኛ እሶም ዝምረፅሉ ግዜ ማለት እዩ ቶም member of parliament ኣብ ብዙሕ ሃገራት እንኮላ ኣብ ዓዲ እንግሊዝ ኣብ ሰልፍታት ዝተወሰኑ እዮም ነብሰ ወከፍ ሰልፊ ናታ ሕፁይ ተምፅእ ካልእ ሰልፊ ናታ ሕፁይ ተምፅእ ዛነቲ ዝበዝሐ ኤምፒ ዝወሰደት ሰልፊ ከዓኒ እታ መንግስቲ ተቆም ማለት ሕጂ እዚ member of parliament ወይ ኤምፒ ናይ ዓዲ እንግሊዝ ሃውስ ኦፍ ኮመንስ 650 መንበር ኣለዎ ወይ 650 ኤምፒ ኣለዎ ናብ ዓዲ እንግሊዝ ማለት እዩ ሕጂ ዘን 650 ዓዲ እንግሊዝ ብኮንስቲትዌንስ ወይ ብቦታታት ዝተኸፈለት እያ ኣብ ነብሲ ወከፍ ቦታ ከዓኒ ሓደ ናታ ወኪል ኣባል ባይቶ ትመርፅ ማለት እዩ ሕጂ ብሓፈሻ ክንሪኦ ከለና እዚ ዕለት 4 ورح شوعات زكاية زلو حافشاو مرجع حدش منغستن متكاليو حدش منغست زتكال كاتوم هاوس اوف كومنس ويتوم ممبر اوف بارليامنت مستمرسو تا زبزحة ممبر اوف بارليامنت زمرت اتسلفي تا غزايت سلفي تخون وي كاتا منغست تخون مالتي من الباش ابتو قطر خاخ للا مسكال لفنت تقبر زبحال هذا حدا بوليتيكس كلو خالي قنت حافشاو رديت سي مالتي طب ኣብዚ ምርጫ እዚ ኸ መን እዩ ክምረፅ ዘለዎ ትብል ወላ ኣብዚ ምርጫ እዚ መን እዩ ክምረፅ ዘለዎ ዝበሃል ሓደ ሙሉእ ዝኾነ መልሲ የለን ምክንያቱ ሰባት ነናቶም ድሌት ኣለዎም ሕጂ ንኣብነት ኣብዚ ናይ ዓዲ እንግሊዝ ምርጫ ብዛዕባ ዓዲ እንግሊዝ ንዛረብ ስለ ዘለና ከምዚ ዝበልክዎ ሰልፍታት ኣለዋ ዝተፈላለየ ሰልፍታት ኣለዋ ሕጂ ብሓፈሻ ከባቢ
ሸውዓተ ዝኾና ሰልፍታት ኣለዋ እዚ ናብ ስልጣን ዘሎ ሰልፊ ኮንዘርቫቲቭ ማለት እዩ ካብ 2010 ን14 ዓመት ኣብ ስልጣን ፀኒሑ ኣሎ እቲ ቀንዲ ተወዳዳሪ ናቱ ከዓኒ እቲ ሌበር ወይ ሰልፊ ዕዮ ዝበሃል እዩ እቲ ኮንዘርቫቲቭ ተዓቀባዊ ሰልፊ ማለት እዩ ብፕራይም ሚኒስተር ወይ ቀዳማይ ሚኒስተር ሩሲ ሲናክ ዝምራሕ ዘሎ ማለት እዩ እቲ ሌበር ዝበሃል ከዓኒ ቀደም ካልእ መራሒ ነይርዎ ሕጂ ግን እቲ ሰር ኬር ስታርመር ዝበሃል መራሒ መፅኡ ቁርብ ህዲስዎ ተወዳዳሪ ኮይኑ ቀሪቡሎ ማለት እዩ ካልኦት ንኣሽቱ ሰልፍታት ኣለዉ ሪፎርም ዩኬ ዝበሃል ኣሎ እዚ ናይጀል ፋራጅ ዝመርሖ ሕጂ ግን ቁርብ ዓብላልነት እንዳገበረ ወይ ንላዓል ገፁ ውፅእ እንዳበለ ዝመፅእ ዘሎ እዞም ሊበራል ዲሞክራትስ እንብሎም ቀደም ፍሉጣት እዮም እቶም ግሪን ፓርቲ እውን ኣለዉ እቶም ስኮቲሽ ናሽናልስ ፓርቲ ዝበሃል ኣለዉ ፕሊድ ሲምሩድ ዝበሃል ኣለዉ ግን መብዛሕትኡ እቲ ስልጣን ካብ ሰልፊ ዕዮ ወይ ሌበር ወይ ከዓ ካብ ኮንዘርቫቲቭ እቶም ዓቀባዊ ሰልፊ ካብኡ ይሓልፍኒ እዩ ማለት እዩ ሕጂ መን እዩ ክምረፅ ዘለዎ ንዝብል ሕቶ ምናልባሽ ሰብሲ ንመን እዩ ክምረፅ ዘለዎ እንድዩ ሕጂ ነብሲ ወከፍ ሰልፊ ናታ ማኒፌስቶ ኣለዋ እንታይ ለውጢ ክተምፅእ ትገብር እንታይ እያ ናይ መፃኢ መደባ ነናታ ማኒፌስቶ ኣለዎም ማለት እዩ ፕሮግራማት ኣለዎም ኣብዚ ፕሮግራማት እዚ ከዓ ሰብ ርእዩ ምስ ንዕኡ ድሰማምዖ ምስታ ንዕኡ ትሕምሞ ምስኡ ከይዱ ይመርፅ ገለ ሰብ ናይ ናህር ዋጋ እንድሕር ኮይኑ መን እዮም እቶም ዝነሓሹ ኣብ ናህር ዋጋ መን እቶም ዝሓሹ ኣብ ናይ ታክስ ዘይውስኹ ወይ ቀረፅ ዘይውስኹ ኢሉ ዝርኢ ሰብ ኣሎ ገለ ሰብ እውን ስደተኛ እንድሕር ኮይኑ እሞ ከዓ ስደተኛታት እሰይለዉ ምስ ስደተኛታት ዝደናገፅ እንድሕር ኮይኑ ኣብቲ ናይ ማይግሬሽን ኬዝ ወይ ኣብቲ ናይ ስደት ኬዝ እንታይ ሒዞም መፅኦም ኣለዉ ኢልካ ከዓ ምርኣይ ኣውሪኡ እውን ድመርፅ ኣሎ ስለዚ من مرز مستناتو مانيفستو ريو نعود سمامعي زخيد قنتم كاند باتلست بالو ويتم كاندي عمرجا أزاربتو ويكا وسنتو زخونو خمز زبالكو ناي مايغريشن إشو وي ناي سدتنياتات حتو قال أيوان زناي من نبابرو حتو مالتي ناي كبري ناي غزا ناي تاكس وي ناي كرز زعمسل يوم مالتي كما عبنت ترينا تاناي مايغريشن حتو وزياناي سدتنيات حتو سني توم كونزرفاتيف زي جزالو منقسط مالتي ببرايم مينستر سوناك زمرح نزوم زي حقوان سدتنياتات ني رواندا خصدوميه يبلالو توم ليبرال توم ليبر ندحر تعويتهم كا توم سلفعيون ندحر تعويتهم كا نرواندا مسدات كالكسار اللو ابز خلنا خمي قرنا كلهم يلنا كال امارات خنا متصينا نبلالو جسب نزخا كريو مالتيو ابيو تزحشيلو ندحر حمامون اي سدتنياتات كوينو بو متن كا خمرصي مالتي هجي ازي تي خمرص كتبلو اي تخلني خاصبنا ناتو زخونه ነገራት ኣለዎ ማለት እዩ ዘሕሞ ያ ከም ዝክትገልፆ ዝፀንሕካ ጎኒ ጎኒ ናቱ ንኣብነት ምርጫ ምምራፅ ኣብ ዓዲ እንግሊዝ ንውልቃዊ ረብሓ ኣለዎ እንታይ ማለት ሓደ ግዜ ብዙሕ ደይንፈልጦ ብፍላይ ሕብረተሰብና ክህሉ ይኽእል እሞ እቲ ውልቃዊ ጥቕምታት ናይ ምምራፅ ኣብ ናይ ደቂ ሰባት እንታይ ከምፅእ ይኽእል أو سلامينا جيت والقاو طقم زبحال مجمريا بتي مريچاس لمنتاي زمرت سب ندحريلنا خمز زبلنا مريچاس منغست تتخللو نغاري منغست تخللو مالت كاني نتهاجر نتهزبي نمصاي تحتات زخونه منغستي وي كاني ناب قطباو لمعات نتهاجر زمرحا ناب محبراو فتح زمرحا من يزحشيل كاتلليلو كنتاتي هجي بزا عين خريو خلنا هذا نايس زخونه زيغا حلافنتي مالتي انا ودزا هاجر يندحري لوي زيغنت ناي زعد ندحر علني حلافنت علني نعاين نتولدون زحشه منغست خمت مالتي هجي مجمريا بخوم راقوت individual responsibility وي كاني حلافنت رح يكون مثل ونديو تمثل كم قدامنت غير كاتريو دحريو اول قاو طقم خنتاي كرب حلو دحريلكم منالباش ابت كريديت سكور دبلولو دحرت مرز كاين كابت كريديت سكور ابت ناي بانك نجر حجازي يبحال ناي بانك نجر كريديت سكور وسخلكاي وقال مالت هيكونن زبزح غيزه انتاي دا اندحر مريس كالا خاص حدا حقاو سابقا حدا كم زبالكوس زيغا خا حلافنت زلكا سابقا تباهيلو اتناتكا كريديت سكور كتا تشك خو نخلي فيريفيكيشن شغري بالكال مالتي منيخا أبينيركا جلز بحالي لنسخات مرتيخا حق جبوكات مالا عينت سابقة سلازم ملو سيتزاني خان أبت كريديت سكور
ቨሪፋይ ንክኸውን ይሕግዘካ ኣሎ ቨሪፋይ ክኸውን ሓጊዝካ ከዓ ናትካ ክሬዲት ስኮር ናብ ላዕሊ ገፁ ክኸይድ እዩ ዝብል ነገር ኣሎ ምናልባሽ እዚ ክሬዲት ስኮር ምስ ናይ ባንክ ተተሓሒዙ ዝኸይድ ስለ ዝኾነ ንብዙሕ ሰብ ኣይርድኦ ንኸውን ግን ብምንታይ ኢኻ ትርድኦ ሕጂ ዝበዝሐ ክሬዲት ስኮር ተለካ እሞ ከዓ ንገዛ ክትገዝእ ሞርጌጅ ክትኣቱ እንድሕር ደሊኻ ሕጂ ዝበዝሐ ዕድል ኣለካ ማለት እዩ ሕጂ ኣብ ከምኡ ሓገዝ ኣለካ ማለት እዩ በቲ ካልኣይ ነገር እንድሕር ርኢናዮ ምናልባሽ ዓዲ እንግሊዝ ዝበዝሐ ግዜ ኣብ ናይ ኮርት ስለ ዝኸዱ እቲ ኮርት ስለ ድዳን እምበር ብጁረርስ ዝበሃል ኣሎ ኣብ ገለ ዳኛ ብዜጋታት ዝዳነ ኣሎ ብብዝሒ ናብ በዓል ኣሜሪካ ይረአዩ እሱ ማለት እዩ እቲ ክልቲኣቶም ጠበቃታት ናቶም ዝኾነ መርትዖታት የምፅኡ ሽዑ እቶም ጁረርስ ዝበሃሉ ኣለዉ ዜጋታት ዝምረፁ እሞና 12 ድዮም ገለ ሽዑ እሶም ሪኦም መን እዩ እቲ ገበነኛ ወይ ሓደ ሰብ ገበነኛ ዲ ኣይኮነን ኢሎም ነቲ ከይዝ መርሚሮም ዝፈትሑ ወይ ከዓኒ ናቶም ሓበሬታ ዝህቡ ኣለዉ ምናልባሽ እዚ ናብ ኣሜሪካ ብብዙሕ ግዜ ኣብ ፊልም ድዩ ኣብ ናይ ዶክመንተሪ ድዩ እንሪኦ ኢና ማለት እዩ ሕጂ ኣብ ከምኡ ክትኣቱ እንድሕር ኮንካ ከዓ ንኩሉ ነገራትካ ተማልእ ዲኻ ትመርፅ ዲኻ ዝበሃል ሕቶ ኣሎ ምናልባሽ እውን ንመፃኢ ኣብ ፖለቲካ ከኣትየ እሞኒ ክሳተፍ እየ ገለ ትብል እንድሕር ኮንካ እውንሲ ክትመርፅ ክትክእል ኣለካ ግቡእካ ክትመላእ ኣለካ ነቲ ሲስተም ከዓ ክትፈልጦ ኣለካ እቲ ዝበዝሐ ግዜ ኣነ ግን ዝሪኦ ካብኡ ሕልፍ ኢለ ንደቅና እየ ዝርኢ ብሕልፊ እዞም ናብዚ ዘለና ስደተኛታት ናይ ምምራፅ ዕድል እንድሕር ኣለና ስኒ ንወድኻ ሒዝካዮ ከይድካ እንድሕር መሪፅካ ፅባሕ ክመርፅ እሞ እዞም ክንደይ ስደተኛታት ኣብ ደገ ኣለዉ ንሪኦም ኣለና ፖለቲከኛታት ኮኑ ኣለዉ ክሳብ መራሕቲ ይመፅ ኣለዉ ማለት እዩ ሕጂ ዋይኖት ንሕና ደቅና ኸ ስለምንታይ ኣብ ከምኡ ደይበፅሑ ከምኡ ዓይነት ራእ ኣለና ድዩ ከምኡ ዓይነት ራእ ክንገብር ተኮይንና ከዓ ንሕና ክንመርፅ ኣለና ሒዝናዮም ክንከይድ ኣለና እቲ ሲስተም እቲ ስርዓት ክነሪኦም ኣለና እቲ ሓላፍነታዊ ምኳን መሰል ከም ዘለካ እውን ክነሪኦም ክንክእልካ ኣለና በዚ እውን ክንሪኦ ንኽእል ኢና ምስለኒ ብጣዕሚ ፅቡቅ ብዙሕ ሰብ ዝሓታ እንድሕር ኣሎ መን እዩ ክመርፅ ዝኽእል ኣብ ዓዲ እንግሊዝ ክንመርፅ ንኽእል ዲና ዝብሉ ብዙሓት ስደተኛታት ኣለዉ እሞ እንታይ እቲ ገባብ ናይ ምርጫ ክንክተሎ ዘለና هو እቲ መን እዩ ክመርፅ ዝኽእል ዝበሃል ኣገዳሲ ሕቶ እዩ ናብ ዝኾነ ሃገር ክትመርፅ እንድሕር ኮንካ ገለገለ ነጥብታት ኣለዎ ማለት እዩ ዓዲ እንግሊዝ ከዓ ከምኡ እዩ ሓደ እቲ ናይ ዕድመ ዝበሃል ዳርጋ ናብ ሙሉእ ዓለም ዝስራሓሉ ነገር እኹል ዲኻ ወይ 18 በፂሕካ ዲኻ ዝበሃል ነገር ኣሎ ዓዲ እንግሊዝ እውን ከምኡ እዩ ማለት እዩ ክትመርፅ ኮንካ 18 ዓመትን ልዕሊኡን ክትከውን ክትክእል ኣለካ እዚ እቲ ናይ ዕድመ ገደብ ዝብልዎ ማለት እዩ ካልእ ኣብቲ ምርጫ ዝመፀሉ ነገር ተመዝጊብካ ዲኻ እቲ ምምዝጋብ ዝበሃል ኣሎ ብዙሕ ግዜ ክመርፅ እየ ጥራሕ ኢልና ኮፍ ኢና ንብል ግን ኣይንምዝገብንና ክትመርፅ እንድሕር ኮንካ ክትምዝገብ ክትክእል ኣለካ ከም ዝኾነ ዓይነት ነገር ናይ ምርጫውን ምምዝጋብ ኣለዎ ንኣብነት ናይዚ ዓዲ እንግሊዝ ዕለት 4 ዝካየድ ምርጫ ዕለት 18 ሰነ ቅድሚ ክንደይ ይልኸውን ደሎ ማለት እዩ ቅድሚ 10 መዓልቲ እቲ ናይ ምዝገባ ግዜ ኣኺሉ ማለት እዩ ኣብ ዓዲ ኣለኻ ካብ ዓዲ ወፃእ ኣለኻ ክትምዝገብ ኣለካ ምምዝጋብ ካልኦም ከቢድ ኣይኮነን ኦንላይን እውን ስለ ዝገብርዎ ኦንላይን ክምዝገብ ሰብ ክእል እዩ ሕጂ 18 ዓመት ክትኣክል ኣለካ ካልአይቲ ከዓ ክትምዝገብ ኣለካ ምምዝጋብካ ኣገዳሲት ኢንፋክት ተቐዳሚት እያ ክትምዝገብ ኣለካ ካልእ ዕድሜኻ 18 ክኸውን ኣለዎ ሳልሳይ ዜጋ ክትከውን ኣለካ ንኣብነት ኣብ ዓዲ እንግሊዝ ክትመርፅ ኮንካስ ናይ ዓዲ እንግሊዝ ዜጋ ክትከውን ኣለካ ወይ ከዓኒ ካብዘን ከባቢ ዘለዋ ዜጋ ክትከውን ኣለካ ኣይሪሽ ዲኻ ገለ ክትከውን ኣለካ እተን እንታይ እዮም ዝብልዎ እዚ ኮመንዌልዝ ሲቲዘን ድብልዎ ማለት እዩ ሕጂ ከምኡ ዓይነት ክትከውን ኣለካ እቶም ኮመንዌልዝ ሲቲዘን ስፔሻሊ እዛ ሪፓብሊክ ኦፍ ኣይርላንድ ኣብ ኣዮም ፎካስ ዝገብሩ ምርጫ ወዲ ኬንያ እየን እሞ እንግሊዝ ገዚኣት እኒኣ ገሌልካ ኣብ ገለ ነገራት ኣይሰርሕን እዩ ገለ ክሰርሕ ክእል ክኸውን እዩ እዚ ናሽናል ምርጫ ዝበሃል ግን ብሪቲሽ ሲቲዘን ክትከውን ኣለካ ኳሊፋይን ከዓ ካብቶም ኮመንዌልዝ ሲቲዘን ክትከውን ኣለካ ንኣብነት ካብ ናይ ሲቲዘን ናይ ሪፓብሊክ ኣይርላንድ ኮይንካ ክትመርፅ ትኽእል ኢኻ ማለት እዩ እታ ሳልሰይቲ ነገርታ ኣብ ዓዲ እንግሊዝ ኣብ ብዙሕ ነገራት ንሪኣ ከዓኒ እታ ኣብ እስር ቤት ዘይምህላ ወይ ከዓኒ ኮንቪክትድ ኮይንካ ዘይምህላ ማለት እዩ ተፈሪድካ ኣብ እስር ቤት እንድሕር ኣለኻ ወላ ዜጋ ኹን ወላ እንታይ ይኹን ክትመርፅ ኣይትኽእልን ኢኻ ሕጂ ኣብ እስር ቤት ዘሎ ሰብ ክመርፅ ኣይክእልን እዩ ሕጂ መን እዩ ክመርፅ ዘለዎ ዝብል ሕቶ እንድሕር ኢኽን እዚአን እየን ማለት እዩ ዕድሜኻ 18 ክኸውን ኣለዎ ብሪቲሽ ሲቲዘን ክትከውን ኣለካ ኣብ እስር ቤት ክትህሉ የብልካን ክትምዝገብካ ኣለካ ሕጂ እዚአን ዘማልአ ክምረፅ ይኽእል እዩ ምዝ ደሎ ሕጂ ምዕባለታት መቸም ከምዚ ክትብሎ ዝፀናሕካ ብኦንላይን ክትምዝገብ ትኽእል ኢኻ
ብኦንላይን ከክትመርፅ ትኽእል ዶ ኣብ ዝኾነ ናብ ነሲ መገሻ ክህልዎ ክእል እቲ ሰብ ብኣካል ናብቲ ሰንተርስ ዘዳለዎ ንኸይከይድ ክእል እሞ ብኦንላይን ክመርፁ ዕድላት ኣሎ ድዩ ወይስ ናይ ግድን ክሳብ ሕጂ እቲ ናይ ኦንላይን ምርጫ የለን ኣብ ዓዲ እንግሊዝ እውን ክሳብ ኣነ ዝፈልጦ የለን ግን ብፖስት ክትመርፅ ትኽእል ኢኻ እቲ ሓደ ሲስተም እሲ ብፖስት ክትመርፅ ትኽእል ኢኻ ፖስት ክትምዝገብ ትኽእል ኢኻ ብኦንላይን ክትምዝገብ ትኽእል ኢኻ ሕጂ እቲ ብምርጫ ግን ብኦንላይን ካልእ ሰብ ኦንላይን ክመልዓልካ እውን ስለ ዝኽእል ኢሎም ክኾኑ ክእል እዮም ብፖስት ክትመርፅ ትኽእል ኢኻ ብኦንላይን ግን የለን ሶፋር ክሳብ ኣነ ዝፈልጦ Okay, all right. ኣብዚ ሲሳይ ሓፍትና እንድሕር ኣለኹ ኮንኪ ትውስኽዮ ነገር እንድሕር ኣሎ ኮይኑ ብዛዕባ ናይ ምርጫ እንታይ እቲ ረብሓታቱ ብቕለላ ኣቢልኪ ናባኺ ሲሳይ ሓፍተይ ታንኪ ሰላም ሓፍተይ ከመይ ኣምሲኹም ተዓዘብትና ሓውና ሳምሶን ኩሉ ኢልዎ እንድዩ ያ ብሓቂ ኣነ ከተክረሉ ዝደለኹ ሞር ክንምንታይ እቲ ኣገዳስነት ከም ዘለዎ ምምራፅ ማለት እዩ ሰው ዜግነት ካብ ወሰድካ ምርጫ ንክወሃበና ንዕና ንደቂ ኣንስትዮ ኮይኑ ንኩሉ ዜጋ ካልኦት ድሕረና ኣቦታትና ነዊሕ እዋን ዝተጋደሉ ነገር እዩ ኣገዳሲት እያ ይብል ምስኡ ከዓ ኣብቲ ዓዲ ካብ ነበርካ ከም ዱቲ ከም ናህና ሓላፍነት ገና ክንወስዶ ክንክእል ኣለና ንክንመርፅ ማለት እዩ እንድሕር ትዕድል ናይ ምርጫ ደይሂብና ሓሳብና እንድሕደ ካፊና ክስሱ ማለት እዩ ምምራፅ ማለት እስኻ ትደልዮ ሪኢኻ መን ንዓይ ከም ዜጋ ይጠቕመኒ ኢልካ ሓሲብካ እንዲኻ ትመርፅ ይህበካ ትዕድል ሪኢኻ ኣንቢብካ ተዓዚብካስ ንዓይ ኣብ ሂወተይስ ክንምንታይ ፅልዋ ይገብር ይኸውን እዚ ሰብ ኢልና እንዲና ንመርፅ ሰብ ዝበለና ከይኮነ ባዕልና ንኽእሎ ብንኽእሎ መንገዲ እቲ ሪሰርች ገርና ናብቲ ምርጫ ክንከይድ ኣገዳሲ እዩ ከምቲ ሓውና ሳምሶን ኩሎ ዝመርፅ ብዙሕ ምስኡ ከዓ ነቶም ንደቅና ኣገዳሲ እዩ ክነሪኦም እቲ መንገዲ ናይ ምምራፅ ዝበሃል ነገራት ንዓኣቶምም ነቶም ሓደሽቲ ደቂ 18 ዝኾኑ መንእሰያት ናይ ምምራፅ ሓላፍነት ከም ዘለዎም ከም ሲቲዘን ኮንካሲ ነቲ ንዓኻ ክትገብሮ ዘለካ ክንገብሮ ከም ዘለና ንሕብረተሰብና ከዓ ክብል ዝደሊ ብዙሓት መፂና ብስደትን ኮይኑ ብካልእ መንገዲ ናሽናሊቲ ዝወሰድና ኣለና እሞ ኣገዳሲ እዩ ዳት ንሕና ርእቶ ክንህብ ቢካዝ ምርጫኻ ንክተቕርብ ማለት እዩ እሞ እዚኣ ክምሕፀኒ ዘለ ሎም ምሸት እዚኣ ኣገዳሲት ነዚ ኣብ ማህፀን ክንዛረበሉ ደብቃዓና ንሕና ብዙሕ ተማሂርና ኢና ካብ ኣሕዋትና ይህን ብምባሃልና እሞ እዚኣ ክብል ዘለ ታንኪዩ ሲሳይ ሓፍትና ኣብ መወዳእታ መቸም እዚ ሕፅር ዝበለ ነቲ ሕብረተሰብና ቁሩብ ኣፍልጦ ንክህልዎ ምባል ኢና ነዛ መደብ እዚኣ ኣምፂና እቲ እዋን እውን እንዳተቃረበ ስለዝኸይድ ዘሎ ከምኡ እውን መቸም ከምቲ ኣቀድማ ቢልካ ክትብሎ ዝፀንሓት እቲ ንዓኻ ከርባሓካ ክጠቕመካ ዝኽእል መንግስቲ ክትመርፅ ኣለካ ኣነ ብወገነይ ኦፍኮርስ ስደተኛ ስለዝኾንኩ ምዝ ዘሎ ዋዕዋዕን ኩነታትን እውን ናይ ሩዋንዳ ምምላስን ካልእ ስለ ዘሎ እውን ትንሪኦ ኣለና ኣብቲ መንእሰያትና ኣሕዋትና ዝረአ ዘሎ ጭንቀትን ዝኩሉ መከራን ሽግርን ሓሊፍና ሕጂ ኸ ናብ ሩዋንዳ ክንምለስ ኢና ስለ ዝብሉ ዘሎ ኩሉ ግዜ ከዓ ከም ስደተኛ መጠን ንዓኻ ዘዕብየካ ንዓኻ ዝከላኸለልካ ኢኻ ትደሊ እሞ ኣነ ሌበር ክመርፅ እዩ ትናተይ ድሌት ማለት እዩ ከምዚ ኣብዚ ላይፍ ትሰምዑና ንዘለኹም ተዓዘብትና እውን ኩላህና ሓላፍነትና ወሲድና ሓደቲ ንዓና ከም ስደተኛታትና ክርባሓና ዝኽእል ክጠቕመና ዝኽእል ክከላኸለልና ዝኽእል ከምኡውን እቲ ውልቃዊ ረብሓ ናይ ክሬዲት ስኮር ንገዛ ክንገዝእ ዲና ንቢዝነስ ክንገብር ዲና ንሕና መን ኢና እንታይ ንገብር እውን ኣብቲ ሲስተም ንፍለጥ ስለ ዘለና ኣገዳሲ ምዃኑ ንክትምዝገብን ከይድካ ንክትመርፅን እውን ከቢድ ነገር ኣይኮነን ኣብቲ ዘለካዮ ገዛውቲ ኣብ ዝተፈላለየ ሰንተራት ቀረባ እዩ ኣብዚ ካብ ንጎ ጀሚሩ ከዓ ስጋዕ ሰዓት 10 ናይ ለይቲ ነቲ ሰሪሕ ስራሕ እንደ ወይ ካልእ ነገር ንኸይብል ንግሆ ቅድሚ ስራሕ ምእታዊ ሰብ ክመርፅ ይኽእል ምሸት ካብ ስራሕ ምስ ተፈደሰ ከዓ ካብ ስርሑ መፂኡ እውን ስጋዕ ሰዓት 10 ናይ ለይቲ እውን ክፉት ስለ ዝኾነ ነዚኣ እውን መዘኻኸሪ ክንነግረኩም ንደሊ እስከ ስጋዕ ካሊእ ግዜ ንራኸብ ዝኾነ ነገር ክትውስኾ እንድሕር ኣሎ ኮይኑ ናባኻ ሳምሶን ሓወት ምናልባሽ ብዙሕ ግዜ ዝሰምዖ ከምዚ እቶም ዓብለልትን ኣብ ዓዲ እንግሊዝ ከም ዝዓንተወይ ዝበልክዎም እቶም ሰልፊ ዕዮ እቲ ሌበርን እቲ ኮንዘርቫቲቭ እቶም ዓቀባያን እኒዮ
እጂ ብዙሕ ሰብ ከዓ ነዚኦም ዳ ወንጮ ተገለበጥካዮም ወንጮ እንዶዮም እንታይ ፍልልይ ኣለዎም ዝብል ኣተሓሳስባ ይገብር እዩ ስለዚ ንምንታይ ክመርፅ እየ ይብል እዩ ሕጂ እኳ ከምዚ ዝበልክዮ ናብቲ ናይ ስደተኛታት ርኡይ ዝኾነ ፍልልይ ኣምፅኦም ስለ ዘለዉ ምናልባሽ ናብ ከምኡ ተገዳስነት ዘለዎ ብኡ ክኸይድ ይኽእል እዩ እቶም ሌበር ንሩዋንዳ ይንሰድድ ኢና እቶም ዓቃባብያን ወይ ኮንዘርቫቲቭ ከዓ ሩዋንዳ ክንሰድድ ኢና ዝዓቢ ፍልልይ ንስደተኛ ንብዙሕ ማለት እዩ ብከምኡ ዝርኢ ምናልባሽ ግን ወላ እዚ እውን ወንጮ ተገልበጥካ ወንጮ እዩ እዚኦምሲ ኩሎም ሓደ እዮም ንዝብል ሰብ ኣብ ከባቢኡ ናትካ ኤምፒ ኣብዛ ዓዲ ብጣዕሚ ወሳኒ እዩ ናትካ ሜምበር ኦፍ ፓርላመንት ከባቢካ ዘሎስ ብጣዕሚ ወሳኒ እዩ ኣብ ዝኾነ ግዜ ክትከዶ ወይ ከዳ ትኽእል ኢኻ ሓበሬታ ክህቡካ ክኽእል እዮም ኣብ ሽግር ዘጋጥመካ ክሕግዙካ ክኽእል እዮም ወላ ስደተኛ ኮይንካ ከይመረፅካዮም ከማንሲ ኣነ ወረቐተይ ደንጊዩ ገለልካ ስናብኦም ኢኻ ትኸይድ ንሆም ኦፊስ ተዛረብሎይ ንገለልካ ትኸዶም ትዳበ ፅሕፉልካ ይድውልልካ ሓንሳብ በኣካል ከይዶም እውን ይራኸብዎም እዮም እጂ ከምኡ ሓገዝ ስለ ዘለዎ ናብቲ ከባቢኻ ንዓኻ ድመስል ወላ ኢንዲፐንደንት ክኸውን ይኽእል እዩ ኣብ ዝኾነ ፓርቲ ዘየለዉ ሰባት ኣለዉ ዝወዳደሩ ንዕኦም ክትመርፅ ትኽእል ኢኻ ብከምኡ ዓይነ ሓንሳብ እውን ክሪኦ ኣለና ይብል እየ ምናልባሽ እቶም ፓርቲ ኩሎም ከምኦም ገለልና እንድሕር ገሪፍናዮ ኣብቲ ከባቢ መን እዩ ዝምረጥ ዘሎ ብዛ ገዛውተይ ዘሎስ መን ከዝሓሸ ኣገልግሎት ህብ ኢልካ ብከምኡ ዓይኒ ክረአ ይሓይሽ መስለኒ እታ ካልአይቲ ሌበረ ዝመርፅ ትብል ኣለኺ መስለኒ ኣይ ቲንክ እቲ ሕጂ ዘሎ እዋናዊ ሓበሬታ ሌበር ብዓብላሊ ክዕወት እዮም እዩ ዝብል ዘሎ ክሳብ ሎሚ 27 ይመስለኒ ክሳብ ናይ ሎሚ ደሎ ስታቲስቲክስ ተሪእናዮ ሌበር 4% ድምፂ ክረኽቡ እዮም ኮንዘርቫቲቭ 20 ክረኽቡ እዮም እቶም ሪፎርም ዩኬ ዝበሃሉ 16 ሊበራል ዲሞክራት 12 ግሪን ፓርቲ 6 ስኮትሽ ናሽናል ፓርቲ 3 እቶም ፕሌይድ ሲምሩ ዝበሃሉ ኣለዉ ከዓ ሓደ ክረኽቡ እዮም እዩ ዝበሃል ዘሎ ስለዚ ዳርጋ እቶም ኮንዘርቫቲቭን ሌበርን ተወዳደርቲ እዮም እንድሕር ኢልና እቶም ሌበር ዕፅፊ ናይ ኮንዘርቫቲቭ ደገፍ ሒዞም ኣለዉ ሆፍሊ ኣብኡ ይድመስል ዘሎ እቲ ውፅኢት ማለት እዩ ግርም ፅቡቅ ክቡራት ተዓዘብትና እሞ ናይ ሎሚ ምሸት መደብና ብሕፅር ዝበለ ነዚ ክትከታተሎ ዘምሰኹም መደብ ኢና ሒዝናልኩም መፂና ዝነበርና ኣብ ዝመፅእ ዘሎ ሓሙስ ብካልእ መደብ ስካዕ ንራኸብ ድሓን ቀኒዩ ቻው ቻው ታንክ ዩ